ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነውና ብምክትታል ትርከቡ ክቡራትን ክቡራንን ከመይ ተምስዩ? ሰዓት 9 ኣኺሉ ሎሚ ረቡዕ 13 ሓምለ ዝተዳለዉ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻሜ ምሳኹም ትጸንሕ ልዋም ተኽለ። ፈለማ ብኣርእስታቱ ይፍልም። ሎሚ ብዝተገበረ ምርመራታት 17 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ተፋንዩ። ኣብ ዞባ ማእከል ሰፊሕ ወፍራታት ምዕቃብ ማይን ሓመድን ምግራብን ይሰላሰል ኣሎ። ኣብ ንኡስ ዞባ ባረንቱ ሸፈነ ኮም ዝመርሖ ከባብያዊ ጽሬት 98 ሚእታዊት በጺሑ። ኣብ ዝሓለፈ ዓመት ኣስታት 80 ፍልስጤማውያን ቆልዑ ብመጥቃዕትታት እስራኤል ከም እተቐትሉ ተሓቢሩ። ኣሜሪካ ብወሰናስን ቻይና ሉዓላዊ ግዝኣታ ምዃነን እትገልጸን ደሴታት ዓባይ መርከብ ኲናት ኣሕሊፋ። ኣብ ልዕሊ 70 ከተማታት ቻይና መጠንቀቕታታት ማዕበላዊ ዋዒ ተኣዊጁ። ናብ ዝርዝሩ ምስ ንሰግር፣ ፈለማ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሽኦም ድማ ክልተ ቲራቮሎ፣ ክልተ ሰታንታኣቶ፣ ክልተ እንዳ ጀርመን፣ ዝተረፉ ድማ ሓሓደ ካብ ጸጸራት፣ ዕዳጋ ሓሙስ፣ ኳዜን፣ እምባደርሆ፣ ኣኽርያ፣ ገዛ ባንዳ፣ ማይ ተመናይ፣ ገጀረት፣ ሰምበል፣ ደምበ ሰምበል ከምኡውን ባረንቱ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቡ ኣብ ሆስፒታል ዞባ ማእከል ተዓቂቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተረኽቡ ዜጋታት ክሳብ ሎሚ 9844 በጺሑ ኣሎ። 9701 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 40 ድማ ጌና ኣብ ሆስፒታል ተዓቂቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 13 ሓምለ 2022። ኣብ ዞባ ማእከል ከባቢ ማይ ድምነት ብተሳትፎ ዝተፈላለያ ኣካላት ሰፊሕ ወፈራታት ምዕቃብ ማይን ሓመድን ከምኡውን ምግራብ ይሰላሰል ኣሎ። በዚ መሰረት፣ ኣባላት ማሕበር ታክሲ፣ ክፍላተ ሰራዊት 70፣ 16፣ ክፍለ ሰራዊት 84 ከምኡውን ኣባላት ምምሕዳር ዞባ ማእከል ዝተሳተፍዎ መደባት ምግራብ ብ12 ሓምለ ተኻይዱ። እቲ ወፈራ ኣካል ናይቲ ብሃገር ደረጃ ዝሰላሰል ዘሎ መደባት ሓምላይ ወፍሪ ከም ዝኾነ ዝሓበረ ኣባል በዓል ስልጣን ኣግራብን እንስሳት ዘገዳምን ኣቶ ሚካኤል ኣብርሃም፣ ብካልኦት ትካላት እውን ክካየድ ምዃኑ ገሊጹ። እዚ ሚኒስትሪታትን ካልኦት ትካላትን ከምኡውን ሃገራውያን ማሕበራትን ኩባንያታትን ምምሕዳራትን በብእብረ ዘካይድኦ ዘለዋ መደባት ንፈልስታት ዘገልግል ጎዳጉዲ ምኹዓት፣ ምስራሕ ዛላታትን ምክንኻን ኣቐዲሙ ዝተተኽለ ፈልስታት ከምኡውን ምግራብ ከም ዘጠቓልል ዝሓበረ ኣቶ ሚካኤል፣ ዝተተኽለ ፈልስታት ግቡእ ምክትታልን ናብዮትን ክግበረሉ ኣዘኻኺሩ። ተሳተፍቲ ኣብ ዝሃብዎ ርእይቶ፣ ንኣገዳስነት ናይቲ ወፍሪ ብምጥቃስ፣ ዝተተኽለ ፈልስታት ኣብቲ ዝድለ ደረጃ ክሳብ ዝበጽሕ ካብኦም ዝሕተት ከም ዘማልኡ ኣረጋጊጾም። ከባብያዊ ጽሬት ብምውሓስ ተመሓላለፍቲ ሕማማት ንምግታእ ብዝካየድ ዘሎ ጻዕሪ፣ ኣብ ንኡስ ዞባ ባረንቱ ትግባር ናይቲ መደብ 98 ሚእታዊት ከም ዝበጽሐ ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ተመስገን ብርሃነ ገሊጹ። ኣብ ምምሕዳር ከባቢ ላዕላይ ዳሰ ንዝተሰላሰለ ዕዮ ኣፍልጦ ንምሃብ ኣብ ዝተኻየደ ስነ ስርዓት፣ ነርስ ተመስገን ኣብ 15 ምምሕዳራት ከባቢ ዝጥርነፋ 43 ዓድታት ነቲ መደብ ብምልኣት ከም ዘተግበርኦ ብምሕባር፣ ተጠቃምነት ንምርግጋጽ ግን ብዙሕ ስራሕ ከም ዝተርፍ ኣረዲኡ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ከባብያዊ ጽሬት ኣቶ ዓብዱ ያዕቆብ ብወገኑ፣ ትግባረ ኮም ዝመርሖ ከባብያዊ ጽሬት ኣብ ኩለን ንኡስ ዞባታት ጽቡቕ ገስጋስ የመዝግብ ከም ዘሎ ብምጥቃስ፣ ነበርቲ ምምሕዳር ከባቢ ላዕላይ ዳሰ ዝወሰድዎ ተበግሶ መርኣያ ከም ዝኾነ ገሊጹ። ኣብ ዞባ ማእከል ንኡስ ዞባ ኣርባዕተ ኣስመራ፣ ኣባላት ክፍሊ ጉምሩክ ዘበርከትዎ ገንዘብ ብ12 ሓምለ ንትሽዓተ ጽጉማት ስድራ ስውኣት ተመቓሪሑ። ኣብቲ ኣጋጣሚ፣ ኣመሓዳርቲ ንኡስ ዞባ ወይዘሮ ኣልጋነሽ ትኩእ ኣብ ዘስምዓቶ ቃል፣ ነቶም ኣባላት ክፍሊ ጉምሩክ ስለቲ ቅዱስ ተግባሮም ብምምጓስ፣ ምሕጋዝ ስድራ ስውኣትን ጽጉማት ወገናትን ንመንግስቲ ጥራይ ዝግደፍ ስለ ዘይኮነ፣ ከምዚ ዝበለ ናይ ምትሕግጋዝ ባህሊ ብሰፊሑ ክድፍኣሉ ኣዘኻኺራ። እተን ሓገዝ ዝተገብረለን ስድራ ቤታት ብምምሕዳራት ከባቢ ዝተለለያ ምዃነን እውን ሓቢራ። ኣብ ውሽጥን ወጻእን ዝነብሩ ዜጋታት ንመሰሰኒ ማዕከን ሕድሪ ሰማእታት ዝውዕል 100,000 ናቕፋን 3,000 ዶላር ካናዳን ወፍዮም። ብመሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን፣ ወይዘሮ ሌላ ብርሃነ ህብድ ንተዝካር በዓል ቤታ ስዉእ ዳዊት ጸጋይ ሃብተ ዝመደበቶ 100,000 ናቕፋ ኣበርኪታ። ብዘይካዚ፣ መርሶ ኣሕማር ቅዱስ ሚካኤል ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ኣብ ቶሮንቶ ካናዳ 2,000 ዶላር፣ ነባሪ ቶሮንቶ ኣቶ ጆርጆ ሃይለ መኮነን ድማ 1,000 ዶላር ንተመሳሳሊ ዕላማ ወፍዮም። ዝስዕብ ሃገራዊ ዜና ምክትታል ክትቅጽሉ ድማ ደጊመ ብኽብሪ ይዕድም። ኣብ ዜና ወጻኢ ምስ እንሰግር ድማ፣ እስራኤል ኣብ ዝሓለፈ ዓመት ብዘካየደቶ መጥቃዕትታት ኣስታት 80 ፍልስጤማውያን ቆልዑ ከም እተቐትሉ ውድብ ሕቡራት ሃገራት ኣብዚ ቅንያት እዚ ኣብ ዘውጽኦ ጸብጻብ ኣስፊሩ። በቲ መጥቃዕትታት ኣስታት 1,000 ካልኦት ከም ዝቖሰሉን ልዕሊ 600 ኣብ ትሕቲ ቀይዲ ከም ዝኣተዉን እውን እቲ ውድብ ብተወሳኺ ሓቢሩ ኣሎ። እቲ ፍጻሜ ዘተሓሳሰቦ ሕቡራት ሃገራት፣ እስራኤል ነቲ ኣብ ልዕሊ በርጌስ ፍልስጤማውያን ተካይዶ ዘላ መጥቃዕትታት ክተቋርጾ ጸዊዑ። ይኹን እምበር፣ እስራኤል ኣብዚ ዓመት እዚ ተካይዶ ብዘላ ቀጻሊ መጥቃዕትታት፣ ካብ ናይ ዝሓለፈ ዓመት ዝዓበየ ሰብኣዊ ክሳራ ክወርድ ከም ዝኽእል ምስ ኩነታት ፍልስጤም ቅርበት ዘለዎም ወገናት ይእምቱ። እታ ሃገር ነቲ ተጻብኦታት ክተቋርጾ ካብ ማሕበረሰብ ዓለም ንዝቐርበላ ተደጋጋሚ ጻውዒት ጸማም እዝኒ ክትህቦ ምጽንሓ እዩ ዝግለጽ። ኣሜሪካ ብወሰናስን ናይተን ቻይና ሉዓላዊ ግዝኣታ ምዃነን እትምጉተለን ደሴታት ባሕሪ ደቡብ ቻይና ሎሚ 13 ሓምለ ዓባይ መርከብ ኲናት ከም ዘሕለፈት ተቓሊሑ። ሚኒስትሪ ምክልኻል ቻይና ኣብ ዘውጽኦ መግለጺ፣ እቲ ስጉምቲ ንሉዓላዊ ግዝኣት ሃገሩ፣ ከምኡ እውን ንኣህጉራዊ ሕግታትን ስምምዓትን ዝጥሕስ ኣብ ርእሲ ምዃኑ፣ ንሰላም ባሕሪ ደቡብ ቻይና ዝዘርግ ክብል እዩ ኮኒንዎ ዘሎ። እንተኾነ ግን፣ ቤት ጽሕፈት ምክልኻል ኣሜሪካ ፔንታጎን፣ ምንቅስቓስ እታ መርከብ ኲናት ኣካል ናይቲ ኣብቲ ከባቢ ክፉትነት መጓዓዝያ ባሕሪ ንምርግጋጽ ዝካየድ ንጥፈታት ምዃኑ ሓቢሩ። ቻይና ኣብተን ደሴታት ዝተፈላለየ ወተሃደራውን ትሕተ ቅርጻውን ህንጸት ከም ዘካየደት ዝሕብሩ ጸብጻባት፣ እዚ ምስ ሃገራት ምዕራብ ኣተፋኒንዋ ምህላዉ የረድኡ። ቻይና ኣብቲ ልዑል ቁጠባዊ ኣገዳስነት ዘለዎ ማያዊ ኣካል ንእተካይዶ ንጥፈታት ንምብዳህ፣ ሃገራት ምዕራብ በቲ ከባቢ መራኽብ ኲናት ከንቀሳቕሳ ጸኒሐን እየን። ብዘይካዚ፣ ኣብቲ ቻይና መብዛሕትኡ ክፋሉ ሉዓላዊ ግዝኣታ ምዃኑ እትገልጾ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ብሩነይ፣ ቬትናም፣ ማሌዥያን ፊሊፒንስን ኣሜሪካ ወተሃደራዊ ደገፍ ክትገብረለን ምጽንሓ እዩ ዝግለጽ። ኣብ ሰፊሕ ክፋል ቻይና መጠን ዋዒ ልዕሊ 40 ዲግሪ ሴንቲግሬድ ብምብጽሑ፣ ኣብ ልዕሊ 70 ከተማታት ዝለዓለ መጠንቀቕታ ማዕበላዊ ዋዒ ተኣዊጁ። ምምሕዳር ከተማ ሻንጋይ፣ ዜጋታት እቲ ክቱር ዋዒ ከውርዶ ዝኽእል ጥዕናዊ ጸገማት ንምእላይ ዘኽእል ስጉምትታት ክወስዱን ኣብ ምንቅስቓሳቶም ጥንቃቐ ክገብሩን ጸዊዑ። ኣብታ ከተማ መጠን ዋዒ ካብ 1873 ዓመተ ምህረት ክምዝገብ ካብ ዝጅምር፣ ኣብ 15 መዓልታት ጥራይ መጠን ዋዒ ልዕሊ 40 ዲግሪ ሴንቲግሬድ ከም ዝበጽሐ ጸብጻባት ሜትሮሎጂ ይሕብሩ። ወርሒ ሰነ 2022 ኣብ ታሪኽ ቻይና ኣቐዲመን ካብ ዝነበራ ተመሳሳልቲ ኣዋርሕ እታ ዝለዓለ መጠን ዋዒ ዝተመዝገበላ ምዃና ዝጠቐሱ እቶም ጸብጻባት፣ ብሰንኩ ልዕሊ 600 ሚልዮን ነበርቲ ዞባ ሁበይ ብኸቢድ ከም እተጸልዉ ይዝክሩ። ኣብ ቻይና ምስዚ ተኸሲቱ ዘሎ ክቱር ዋዒ ተደሚሩ፣ ኣብዚ ዓመት እዚ ብቐሊል ዘይግመት ሰብኣውን ንዋታውን ክሳራታት ዘውረደ ባህርያዊ ሓደጋታት ከም ዘጋጠመ ጸብጻባት ይሕብሩ። ጠንቂ ናይቲ ሓደጋታት ምውሳኽ ዓለማዊ ዋዒ ዝመንቀሊኡ ክሊማዊ ነውጺ ምዃኑ እዮም ክኢላታት እቲ ዓውዲ ዝሕብሩ። ኣብ ተመሳሳሊ ዜና፣ ኣብ ከተማ ለንደንን ከባቢኣን ደቡባዊ ብሪጣንያ ዘይንቡር ልዑል ሙቐት ዝዓብለሎ ኩነታት ኣየር ተኸሲቱ ከም ዘሎ ተገሊጹ። ኣብቲ ከባቢ ልዕሊ 33 ዲግሪ ሴንቲግሬድ ሙቐት ከም እተመዝገበ ዝሕብሩ ሰብ መዚ ሜትሮሎጂ፣ ኣብ ጥዕና ወዲ ሰብ ብሓፈሻ፣ ኣብ ቆልዑን ኣረጋውያንን ድማ ብቐንዱ ሃስያ ከውርድ ስለ ዝኽእል፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዖም። ካብ ዝሓለፈ ሰሙን ኣብ ብሪጣንያ፣ ፈረንሳ፣ ጀርመን፣ ኢጣልያ፣ ስጳኛን ፖርቱጋልን ዘይንቡር ዋዒ ተኸሲቱ ከም ዘሎ ዝሕብሩ ጸብጻባት፣ እቲ ሕማቕ ኩነታት ኣየር ንዝመጽእ ሰሙን እውን ክቕጽል ምዃኑ ይእምቱ። ተኸሲቱ ዘሎ ማዕበላዊ ዋዒ ንዘቤታዊ ሃልኪ ኤሌክትሪክ ብምንሃር፣ ኣብ ቁጠባ እተን ሃገራት ብቐሊል ዘይግመት ጽልዋ ከም ዝህልዎ እዮም ተንተንቲ ህሉው ኩነታት ዝገልጹ ዘለዉ። ብዘይካዚ፣ እቲ ብርቱዕ ዋዒ ሓደጋታት ባርዕ መሮር ከየስዕብ ተሰጊኡ ኣሎ። ክሮኤሽያ ካብ 2023 ናብ ሓበራዊ ባጤራ ዩሮ ክትጽንበር ኤውሮጳዊ ሕብረት ትማሊ 12 ሓምለ ብወግዒ ኣፍቂዱ። በዚ ድማ ክሮኤሽያ መበል 20 ንባጤራ ዩሮ ከም ሃገራዊ ባጤራ ኣብ ኣገልግሎት ዘውዓላ ኣባል ሃገራት ኤውሮጳዊ ሕብረት ክትከውን እያ። ኤውሮጳዊ ሕብረት ነዚ ውሳኔ እዚ ዘሕለፈ ትማሊ 12 ሓምለ ኣብ ዘካየዶ ናይ ደረጃ ሚኒስተራት ፋይናንስ ኣኼባ እዩ። ይኹን እምበር፣ ሓይሊ ባጤራ ዩሮ ምስ ዶላር ኣሜሪካ ብምንጽጻር ኣብ ውሽጢ 20 ዓመታት ኣብ ዝተሓተ ደረጅኡ ወሪዱ ኣብ ዘለወሉ እዋን ክሮኤሽያ ምጽንባራ ነታ ሃገር ካብ ረብሕኡ ጉድኣቱ ከይዓዝዝ እዮም ክኢላታት ፋይናንስ ስግኣቶም ዝገልጹ ዘለዉ። ኣብ ካሪብያናዊት ሃገር ሄይቲ ኣብ መንጎ ጉጅለታት ገበነኛታት ዝካየድ ግጭት ብልዑል መጠን ብምውሳኹ ዘውርዶ ሰብኣዊ ክሳራታት ከምኡ እውን ኣብ ዕለታዊ መነባብሮን ጸጥታዊ ኩነታት ዜጋታት እታ ሃገር ዘለዎ ኣሉታዊ ጽልዋ ክብ ከም ዝበለ ተቓሊሑ። ኣብ ርእሰ ከተማ ፖርት ኦ ፕሪንስ ጉጅለታት ገበነኛታት ዝተፈላለየ ከባቢታት ተቖጻጺሮም ከም ዘለዉ ዝሓበሩ ጸብጻባት ሕቡራት ሃገራት፣ ነበርቲ ዕለታዊ ናብርኦም ብሰላም ከካይዱ ኣብ ዘይክእልሉ ደረጃ ተበጺሑ ከም ዘሎ የነጽሩ። ብዘይካዚ፣ እቶም ጉጅለታት ንከተማ ፖርት ኦ ፕሪንስ ምስ ካልእ ከባቢታት ሃገር ንዘራኽብ ቀንዲ መስመር ጽርግያ ብምዕጻዎም፣ ልዕሊ 3.8 ሚልዮን ህዝቢ ተዓጊቱ ከም ዘሎ እዩ ተሓቢሩ። ካብ ሚያዝያ ክሳብ ግንቦት ናይዚ ዓመት ኣብ መንጎ እቶም ጉጅለታት ገበነኛታት ብዝተኻየደ ግጭት ብውሕዱ 188 ሰባት ከም እተቐትሉ ዝጠቐሱ ጸብጻባት፣ ኣብዚ ሰሙን እዚ ጥራይ ብዝተኻየደ ተመሳሳሊ ግጭት ድማ ብውሕዱ 50 ሰባት ከም ዝሞቱ የረድኡ። ብሰንኪ እዚ ጸጥታዊ ስግኣት ኣብታ ሃገር ዘጋጠመ ተኸታታሊ ባህርያዊ ሓደጋታት ዘስዓቦ ምምዝባልን ከቢድ ሕጽረት መግብን ወሲኹ ከም ዘሎ ድማ ተገሊጹ። ኣብ ዝሓለፈ ዓመት በቲ ኣብ መንጎ ጉጅለታት ገበነኛታት ዝካየድ ግጭት ንህይወቶም ዝሰግኡ ቆልዓ ሰበይቲ ዝርከብዎም ልዕሊ 19,000 ዜጋታት እታ ሃገር ከም እተመዛበሉ ውድብ ሕቡራት ሃገራት ኣብ ጸብጻቡ ኣስፊሩ ኣሎ። ፕሬዚደንት ሄይቲ ነበር ጆቨነል ሞይስ ኣብ ሓምለ 2021 ድሕሪ ምቕንጻሉ ኣብ መንጎ ጉጅለታት ገበነኛታት ዝካየድ ግጭት ከም ዝዓረገ እዮም ምስቲ ሃገር ቅርበት ዘለዎም ተንተንቲ ዝሕብሩ። ናይዚ ሰዓት ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ሎሚ ብዝተገብረ ምርመራታት 17 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ተፋንዩ። ኣብ ዞባ ማእከል ሰፊሕ ወፈራታት ምዕቃብ ማይን ሓመድን ምግራብን ይሰላሰል ኣሎ። ኣብ ንኡስ ዞባ ባረንቱ ሸፈነ ኮም ዝመርሖ ከባቢያዊ ጽሬት 98 ሚእታዊት በጺሑ። ኣብ ዝሓለፈ ዓመት ኣስታት 80 ፍልስጤማውያን ቆልዑ ብመጥቃዕትታት እስራኤል ከም እተቐትሉ ተሓቢሩ። ኣሜሪካ ብወሰናስን ቻይና ሉዓላዊ ግዝኣታ ምዃነን እትገልጸን ደሴታት ዓባይ መርከብ ኲናት ኣሕሊፋ። ኣብ ልዕሊ 70 ከተማታት ቻይና መጠንቀቕታ ማዕበላዊ ዋዒ ተኣዊጁ። ንሎሚ ዝተዳለወ ሓፈሻዊ ዜና ብየዛዘም፣ ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።